ወርሒ 1 2026 ኣብ ዓዲ ሹማ ዝተባህለ ዓዲ ጋሕቴላይ፣ ምስ ጋሕቴላይ ምስ ሓለፍካ ንሓደ ቤተሰበይ ሑሴን እድሪስ ሓሰን ዝተባህለ ምስ ካልኣዩ ወዲ ስዒድ ሓያ ንግሆ ክወፍሩ ከለዉ ኣጋጣሚ ካብ ዓዲ ዒለ ዝመፁ ናይ ወዲ ቀሺ ፍርዙን ወተሃደራት ግፋ ስለ ዝገበሩ ነታ ዓዲ ኣኪቦማ ነይሮም። ንሶም ከዓ ምስ ረኣይዎም ክሃድሙ ፈቲኖም። ወዲ ቀሺ ፍርዙን ከዓ ባዕሉ ተኩሱ ንሓሰን ቀቲልዎ፣ ንወዲ ስዒድ እውን ሃሪምዎ። ንሱ ግን ኣይመተን። ንሕክምና ኣስመራ በፂሑ ኣሎ። ስድራ ቤት ሓሰን ግን ቀታሊ ሃቡና ምስ በሉ ሞይቱ እዩ፣ ቅበርዎ ጥራሕ ኢሎሞም። ንሶም ግን ቀታሊ ሃቡና እዮም ኢሎም ንጊንዳዕ ሒዞሞ ወሪዶም። መታን ኣብ ፍሪጅ ክፀንሕ፣ ደሓር ግን ወዲ ቀሺ ፍርዙን መፂኡ ኣፈራሪሑ፣ ቅበርዎ፣ ኣነ እየ ቀታሊኡ፣ ኣብ ትበፅሕዎ የብልኩም ኢልዎ። ከም ዝቐብርዎ ገይርዎም። ፖሊስ ከዓ ክንሕግዝ ኣይንኽእልን ኢሎሞም። ደቁን ሰበይቱን ከዓ ተደርብዮም ተሪፎም። ብሰንኪ ወዲ ፍርዙን በጃኻ መታን ኩልና ተሓባቢርና ዓድና ከነድሕን ድምፂ ንኹኖም። ኣብ ግዜ ደርጊ ኣቦኻ ተሓሪዱ፣ ሓወቦኻ ተቐቲሉ ዝሰምዕ ዝነበርኩ ሕጂ እውን ይድገመኒ ኣሎ። ደርጊ ኣይወፀትን ኣላ። ተሓባቢርና ነውፅኣያ። ኤርትራ ደዊልካ ከተረጋግፅ ትኽእል ኢኻ። ሶሪ፣ ብትግርኛ ብዙሕ ኣይክእልን እየ። ጌጋ ፅሑፍ እንተሎ ሓውኻ ካብ ዓዲ። ኤኒወይ፣ እዛ ትሪእዋ ዘለኹም ፅሕፍቲ፣ ሰላም ሓወይ። መርሓባ። ደሓን ዶ? ማዕበል እየ፣ ማዕበል። መርሓባ ማዕበል ሓወይ። ደሓን ዶ? ኩሉ ሰናይ። ሰናይ፣ ሰናይ። ኣብ መደብ እየ ዘለኹ። መጀመርያ እቲ ዝሰደድካለይ ፅሑፍ ኣንቢበዮ እንድየ። ሶ እንታይ ተፈጢሩ ግን ክትነግሮም፣ መብዛሕትኦም ግን ኣብዚ ሰሚዕናዮ ኢና ሓቂ ይብሉ ኣለዉ እሞ፣ እስኪ እንታይ ተፈጢሩ? ቅድም መን ክብል፣ መን ክብል? If you don't mind. ኦኬ። መሓመድ ስዒድ እየ ዝበሃል። ግርማ መሓመድ ስዒድ። ልዕሊ 7 ወርሒ 1 2026 ሕጂ ማለት እዩ። ከምቲ ኣብ ሓውና ዘጋጠሞ ሕጂ እውን ልክዕ ኣብ ዓዲ ሹማ ከምኡ ኣጋጢሙ። ዓዲ ሹማ ዝበሃል ምናልባት ነቶም ዘይፈልጥዎ፣ ንኡስ ዞባ ግንዳዕ ካብ ጋሕቴላይ ምስ ሓለፍካ፣ ማይ ውዑይ ዝበሃል ሕልፍ ምስ በልካ ዘሎ ዓዲ ወይ ከዓ ሽዕብ ገድገድ ከይበፃሕካ ዓዲ ሹማ ዝበሃል ዓዲ ኣላ። ኣብኡ ብዕለት 7 ንግሆ ግፋ ንክገብሩ ካብ ዓዲ ዒለ ማለት ዓዲ ዒለ እውን ልክዕ ኣብቲ ከባቢ ናይ ዓዲ ሹማ እዩ። ናይ ወተሃደራት ናይ ወዲ ቀሺ ፍርዙን ናብኡ ተዋፊሮም ነይሮም። ሕጂ ንግሆ ከቢቦማ ስለ ዝነበሩ ነቲኦም ዓዲ ክልተ ከዓኒ ኣብ ካሊእ ሓዲሮም ማለት እዩ። ንግሆ ዓዲ ክመፁ ከለዉ እቲ ምስ ረኣይዎም ነቲኦም ወተሃደራት ክሃድሙ ፈቲኖም። ድሕሪኡ ተመልከተለይ ማለት እዩ። ንክልቲኦም ወቂዖሞም። እቲ ሓደ ሓሰን እድሪስ ሓሰን እዩ ዝበሃል፣ ኣብኡ እንከሎ ዓሪፉ። እቲ ካልኣይ ከዓ ወዲ ስዒድ ሓያ እዩ ዝበሃል። ንሱ ኣብ ርእሱ በዚ ናይ ግንባሩ ማለት ናይ ኩሩምቲ ከባቢ ናይ ገፁ ጨሊፋ ሓሊፋ። ንሱ ኣይመተን፣ ኣብ ኣስመራ ብሕክምና ኣሎ ማለት እዩ። ድሕሪኡ ከም ዓዲ ክንቀብሮ ኣይንኽእልን ኢና፣ ቀታሊ ሃቡና ምስ በሉ፣ ክህብዎም ስለ ዘይከኣሉ ንሶም ኣብኡ እንከለዉ ገዲፎሞም ከይዶም። ድሕሪኡ ግን እቲኦም ህዝቢ ከዓ ወሲዶሞ ነቲ ሬሳ ንግንዳዕ ወፂኦም ኣብ ፍሪጅ መታን ከፅንሕዎ። ድሕሪ እዚ ምሸት ማለት እዩ፣ ወዲ ቀሺ ፍርዙን ባዕሉ መፂዎም። ኣብዚ በፃሕኹም ብዙሕ ኣነ እየ ቀታሊኡ፣ ኣነ ቀቲለዮም፣ ኣነ ከዓ ሃሪመዮም፣ ኪድ ቅበርዎ ኢልዎም ማለት እዩ። ንስኻ እንተኾይንካ ፀገም ዝበሃል የለን፣ ካላስ ቀታሊና ስፈሊጥና ኢሎም ሒዞሞ ብለይቲ ወሪዶም ኣብኡ እንከሎ ከዓ ብለይቲ ቀቢሮሞ ማለት እዩ። ድሕሪ እዚ ንሱ ኣይተመልሰን። ምስቲ ናይ ኣውደ ዓመት ናይ ልደት ስለ ዝነበረ ኣብኡ ንሶም ኣብ ፓርቶም ኣትዮም ማለት እዩ። እቶም ወተሃደራት ገለ መለ ዋላ ሓደ ክመፅኦም ኣይከኣለን። እንታይ ኢኹም ኣይተባሃሉን። ድሕሪኡ ክዛረቡ ምስ ፈተኑ ከዓ ፖሊስ ኣይትዛረቡና፣ ኣመሓዳሪ ከባቢ እውን ከማ፣ ንኡስ ዞባ እውን ከማ ከይተሓቱና ተባሂሎም እቶም ህዝቢ ኣብ ምፍርራሕ ኣትዩ ማለት እዩ። እቲ ወዲ ቀሺ ፍርዙን እዩ ደፍርሕ ዘሎ፣ ደፈራርሕ ዘሎ? እወ፣ እቲኦም ፖሊስ፣ ናትዮም ፖሊስ ፈሪሖም ኣብ ነፍሶም ዋላ ሓንቲ ክገብሩ ይከኣሉን። እቲኦም ዓዲ ከዓ በቃ እሶም ኣብ ሓዘን፣ ወዲ ቀሺ ፍርዙን ከዓ ምስ ወተሃደራቱ ብናይ ልደት ተመሳሲሉ ማለት እዩ።